ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ንስኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ምሳይ ሎማዓንቲ ዕዱም ኣሎኒ ካብ ሽወደን ስቶክሆልም፣ ሙሴ ኤፍሬም፣ ናይ ሕግን ዲፕሎማስን በዓል ሞያ፣ ከምኡ እውን ኣማኻሪ መንግስቲ ሶማሊላንድ፣ ኣብ ሽወደን እውን ኣዝዩ ብዙሕ ንጥፈታት ከካይድ ዝጸንሐ ውልቀ ሰብ እዩ። ንሎማዓንቲ ኣብ ኤርትራ ከምኡ እውን ኣብ ኢትዮጵያ ኣብ ትግራይ ዝምልከት ነጥብታት ክነልዕል ኢና። ዕድመይ ኣኽቢርካ ስለ ዝመጻእካ ኣመስግነካ ሙሴ። ብቐጥታ ናብ ሕቶይ ክኣቱ፣ ኤርትራ ነቲ ቅድሚ 8 ወርሒ፣ ሕጂ እኳ 9 ወርሒ ኮይኑ ኣሎ መስለኒ፣ ኣብ ኢትዮጵያ ንዝተፈጥረ ውግእ ተሳቲፋቶ። እዚ ብዓይኒ ሕጊ ክረአ ከሎ ስለምንታይ ንዝብል ሕቶ መልሲ ክንረኽበሉ ንኽእል ዶ? እቲ ዝገበረቶ ኸ ብሕጊ ክሓትታ ይኽእል ዶ ንኤርትራ? ኣብ ሕጊ ክንድቲ፣ ኣብ ዓለም ለኻዊ ሕጊ ክንድቲ ኣማታ ኣይኮነን። ስለምንታይ እንድሕር ሃገራት ብናተን ናይ ስለላ መርበብ ወይ ድማ ናይ ድሕንነት መርበብ እንተ ብዝኾነ ኣካል፣ ባዕዳዊ ኣካል ክጥቅዓ ይሓስባ ኣለዋ እንድሕር ኮይነን፣ ክቀራረባ ወይ ከይተበገሰ ከሎ ወይ ድማ ኣብ ርእሲአን ዝኾነ ነገር ምስ ተወሰነ ንዕኡ ዳግመ መልሲ ምሃብ ወይ ድማ ከይተበገሰ ከሎ ነቲ ሓይሊ ዓቕሙ ንምድኻም ዝውሰድ ስጉምትታት ኣርቲክል 51 ናይ UN ቻርተር ይፈቕደሉ እዩ። እሱ ከዓ ኣካል ወይ ድማ መንኮርኮረቲ ዓለም ለኻዊ ሕጊ ስለ ዝኾነ። ስለዚ ኪንዮ እዚ ማዕረ ክንዲ ምንታይ እዩ ሰራዊት ኤርትራ ኣትዩ፣ ኣብ ምንታይ ኣትዩ፣ እንታይ ገይሩ፣ ብዙሕ ዝፈልጦ የብለይን። ብጀካ እቲ ዝዝረብ፣ ብዓለም ለኻዊ ዜና ዝዝረብ፣ ከምኡ እውን እቲ ካብ ኣስመራ ዝመፅእ ዜና እንተደይ ኮይኑ፣ እዚ ካልእ ብዙሕ በዚ ፕሮፓጋንዳ ኣብ ደገ ዘሎ፣ ኣብ ዳያስፖራ ዘሎ ፕሮፓጋንዳ ተበጊሰ ከምዝን ከምዝን ገይሩ እዩ መንግስቲ ኤርትራ ክብል ንዓይ ብጣዕሚ የፀግመኒ እዩ ከም ናይ ሕጊ ሰብ። ቅድሚ እቲ ኣብቲ መጀመርታ ክልተ ሰሙን ካብ ትግራይ ናብ ኣስመራ ደብዳብ ከም ዝተኻየደን ናብ ከባቢታት ሰንዓፈ፣ ናብ ዶባት ኤርትራ እውን ደብዳብ ይካየድ ከም ዝነበረ ንፍለጥ እዩ። ናብ ኣስመራ እውን ባዕሎም እቶም ወሃብቲ ቃል ናይ ትግራይ ከም ዝገለፅዎን ስዒቡ እውን ክልተ ሰለስተ ግዜ ከም ዝተተኮሰ ናብ ኣስመራን ይፍለጥ እዩ። እዚ ሓደ ወገን ኣሎ። ካልኣይ ወገን ናይ ኤርትራ ልኡላዊ መሬት ብኢትዮጵያ ተታሒዙ ነይሩ ንነዊሕ ዓመታት። እሱ እውን ከም ካልኣይ ነጥቢ ኣሎ። እዞም ኩሎም ነጥብታት ከ እቲ መንግስቲ ኤርትራ ዝወሰዶ ስጉምቲ ክውሰድ የኽእሎ ዶ? ብሕጊ ኸ ከመይ ይረአ? እወ፣ የኽእለካ እዩ። ስለምንታይ እንድሕር እቲ ማሕበረሰብ ዓለም ወሲኑልካ ኪንዮ ኣማታኢ ዝኾነ ሕቶ እዩ እሞ መሬትካ እዩ ተባሂሉ ናይ ባድመ በተን ክልቲኡ ኣካላት መንግስቲ ኢትዮጵያን መንግስቲ ኤርትራን ዝመረፅዎም ዳኛኙ ናይ ሕጊ ምሁራት እሞ እቲ ብይናታቶም ድማ እግባይ ዘይትብሎ ወይ ድማ ክትከራኸለሉ ዘይትኽእል ነጥብታት ኢሎም ስለተሰማምዑ ካብቲ ስካላዊ ኣገባብ ኣፈትሓ ወይ እዚ ኮምፕሪሄንሲቭ ፒስ ኣግሪመንት ናይ ኣልጀርስ ሓደ ካብቲ ውፅኢት ናቱ ስለዝኾነ እሞ ድሕሪ እዚ እቲ ናይ ክልላዊ ምምሕዳር ናይ ትግራይ ኣይወፅን እዮም ምባሉ ድሕሪ 2018 መጀመርያ ኣብ ግዜ መለስ ዜናዊ፣ ድሕሪኡ እውን ኣብ ግዜ ሃይለማርያም ደሳለኝ፣ ከምኡ እውን ደሳለኝ ሃይለማርያም ይቕሬታ፣ ከምኡ እውን ኣብ ግዜ ኣብይ እምበኣር እዚ መሬት እዚ ዓለም ለኻዊ ሕጊ ይኹን ማሕበረሰብ ዓለም ኣብ ድንኝነት ኣቲና ናይ ኤርትራውያን ስለ ዝተባህለ ንውፅኣሎም ካብ መሬቶም ሰላም ጌርና ምስዞም ጎረባብትና ብሓንሳብ ንንበር ምስ በለ እቲ ክልላዊ መንግስቲ 4200 ዜጋታቱ ስለ ዝነበሩ ወይ ዜጋታት ኢትዮጵያ ኣብኡ ነበሩ ስለ ዝነበሩ ኣይፋል ስለ ዝበለ ነዚ ንምውፃእ እውን መንግስቲ ኤርትራን ሓደ እቶም ጋራንተርስ ዝነበሩ ወይ እቶም ዕርቡን ዝኣተውላ ንኤርትራ ይኹን ንኢትዮጵያ ተተሰማሚዕኩም ነቲ ስምምዕ ክነተግብሮ ኢና ዝበላ መንግስቲ ኣሜሪካ፣ ውድብ ሕብረት ኤውሮጳ ከምኡ እውን ውድብ ሕብረት ኣፍሪቃ ብናይ ሽዑ ዝነበረ ፕሬዚደንት ቡተፍሊካ ዓብደልዓዚዝ፣ ናይ ኣልጀርያ ፕሬዚደንት፣ እዚኣቶም ኩሎም ክደፍእዎም ግብኦም ነይሩ ነቶም ኣብ ስልጣን ነበሩ ናይ ኢትዮጵያ። ግን እዚ ከምዚ ኢሉ ከሎ ስለ ዘይተገብረ ኤርትራ መሬታ ንምምላስ ዝኾነ ዓይነት ስጉምትታት ንክትወስድ ሕጊ ኣይክልክላን እዩ። በንጻር እኳ ደኣ ዓለም ለኻዊ ሕጊ ይድግፋ። ኣብ ርእሲ ላታ ተወሰኸታ እዚ ነስመራ ዝተተኮሰ ካብቲ ክልላዊ መንግስቲ ኣብቲ ናይ ውሽጦም ክርክር ምስ ኣተዉ ነቲ ሕጊ ንምኽባር ኢሉ እቲ ማእከላይ መንግስቶም ዝወሰዶ ስጉምቲ፣ ሕጂ ድሌቶም ኢሎም ክፅውዕዎ ይኽእሉ እዩ። ናይ ውሽጦም ዝምልከት ጉዳይ እዩ። ኪንዮ እዚ ግን ንኤርትራ ገፅካ ሮኬታት ወይ ቦምባታት ምፍንጃር ተራእዩ። 10 እንተደይ ተጋግየ ጌጋ ይኽእላለይ፣ እቶም ካባይ ንላዕሊ ብዛዕባ ናይ ሚሊተሪ ሳይንስ ዝፈልጡ ይኣረሙኒ። 16 ዝኸውን ቦምባታት ንኤርትራ ገፁ ተተኪሱ። እዚ ንኤርትራ ንዳግመ መልሲ ንክትህብ ወይ ድማ ከይተበገሰ ከሎ ተበጊሳ ነቲ ከምኡ ክገብር ዝኽእል እከይ ስራሕ ክፍፅም ዝኽእል ኣብ ርእሳ ልኡላውነታ ክደፍር ዝኽእል ነዚ ብዓለም ለኻዊ ሕጊ ንክትሃርሞ ኣብ ሕጊ ንክተቕርቦ ሒዛ እውን ንክትኣስሮ ሙሉእ መሰል ኣለዋ። ስለዚ እዚ መሰል እዚ ንበዓል መንግስቲ ኣሜሪካ፣ ንበዓል መንግስቲ ራሻ፣ ንበዓል መንግስቲ ፈረንሳይ፣ ንበዓል መንግስቲ ንኩሉ ዓይነት መንግስትታት እንዳተዋህባ ንኤርትራ ክሕረም ኣይክእልን እዩ። ስለምንታይ? ኤርትራ እውን ከም ካልኦት ሃገራት መንግስትን ልኡላውን ሃገር ስለ ዝኾነ። ኣብቲ ዝተኻየደ ናይ 8 ወርሒ፣ ኣብ ትግራይ ናይ ዝተኻየደ ውግእ ኤርትራ ሰራዊት ከም ዝኣተውን፣ ሰብኣዊ ግፍዕታት ከም ዝፈፀሙን እውን ብሜድያታት ክዝረብ ፀኒሑ እዩ። እቲ ክበሃል ዝፀንሐ፣ ብኸመይ እዩ ዝፃረ? ብኸመይ እዩ እቲ ናይ ገበን ምፍፃምን ዘይምፍፃምን ተፃሪዩስ ዝግብኦ ካሕሳ ዝረክብ እቲ ዝተበደለ፣ ዝግብኦ መቕፃዕቲ ዝረክብ እቲ ዝቐፅዐ? እዚ ብትካላት ደረጃ ወይ በቶም መንግስታት ደረጃ ኮይኑ ህዝቢ ኤርትራ ኸ ናይዚ ፍፃመ እዚ እንድሕር ብሕጊ ተረጋጊፁ ተሰካማይ ዕዳ ክኸውን ይኽእል ድዩ ዋላስ ኣብቶም መንግስታት እዩ ዝተርፍ? ስጋ ሕጂ ሰብ ደይናቱ ይትህቦን ኢኻ። ኣብቲ ዓለም ለኻዊ ብይናት ንምሳሌ ድሕሪ እቲ ናይ ኣልጀር ስምምዕ ናብቲ ዓለም ለኻዊ ቤት ፍርዲ ምስ ተኸደ ብሙሉእ እቲ ውፅኢት ናቱ ናይቲ ብይን ብዛዕባ ካሕሳ ዝምልከት ድዩ፣ መን ጀሚርዎ ነቲ ኩናት ዝብል ድዩ፣ መሬታት፣ ናይ መን እዩ ዓድታት ወይ መሬታት ናይ መን እዩ ዝብል፣ ብመንግስቲ ኣስመራ ቀልጢፉ እዩ ተቐቢልዎ። ኣብ ኢትዮጵያ ዕብየታ ርኢና ብሕልፊ ድማ ኣብቲ ግዜ ክቡር መለስ ዜናዊ ኣብ ስልጣን ዝነበረሉ ግዜ ነፍሰ ሄር መንግስተ ሰማይ የዋርሶ። ኣብቲ ግዜ እቲ ካብኣቶም ዝወፅእ ነበረ ባይ መትከል ተቐቢልና ኢና ገለ መለ ዝበሃል ነገራት ነይሩ እንድዩ። ስለዚ ነዚ እውን ብዓይኒ ክረአ ኣለዎ። እንድሕር ገበነኛታት ኤርትራውያን ኣለዉ እንድሕር ኮይኑ ሓደ ባህርያት ናይ ኩናት ትማረኽ ትምረኽ፣ ትሃርም ትህረም፣ ኩናት ድማ ደቂ ሰባት እዩ ዝበልዕ። ኣብ ግዜ ኩናት ድማ ብዙሕ ገበናት ትፈፀም እዩ። ብሕልፊ ድማ ኣብቶም ብሕጊ ክስታይ ንብሎም እቶም ብቐጥታ ይኹን ብተዘዋወሪ ወላ ሓንቲ ተራ ዘይብሎም ኣብቲ ኩናት እሳቶም ንኸይውፅዑ ብዙሓት ሕግታት ኣለዉ። ንዓቶም ዘብሉሎም እቶም ሁማኒታርያን ሎውስ ንብሎም ወይ ድማ ደይተዋጋእቲ ሓይልታት እሳቶም ኣብ ጥቕኦም ይኹን፣ ንምሳሌ ሕክምናታት ይኹን ገለ ዝኣምሰለ ነገራት ክህረም ከም ዘይብሉ ነቲ ሲቪላዊ ሓይልታት ከገልግል ዝኽእል ከምኡ እውን ምሩኻት ማሪካ ብስነ ስርዓት ሕጊ ወይ ኣብ ሕጊ ምቕራብ ከምኡ እውን ምልውዋጥ ናይ እሱራት ንክግበር ዓዶም ንምስታን ንምፍታሕ ገለ ዝበሃል ነገራት ብምሉእ እዚኣቶም ከም ድንጋጌታት ኣብቲ ዓለም ለኻዊ ሕጊ 196 ሃገራት እቲ ፍፁም ዳርጋ ሓውሲ ተን ዘይተቐበለቶ ሃገር የላን። 196 ሃገራት ተቐበሎ ሕግታት ስለ ዘሎ፣ እንድሕር ገበነኛታት ኤርትራውያን ኣለዉ እንድሕር ኮይኖም ከምኡ እውን ገበነኛታት ኢትዮጵያውያን ብደይገድስ ዓይነቶም ወይ ካበየናይ ዞባ ተወሊዶም ኣብ ትግራይ ድዮም ተወሊዶም ኣብ ፍንፍኔ፣ ኣብ ኣዲስ ኣበባ ወይ ኣብ ጎንደር ብደይገድስ ናብ ሕጊ ክቐርቡ ኣለዎም። ነዚኦም ዝገብሩ ኣካላት ክልተ ኣካላት እዮም። ሓደ እቲ መንግስቲ ኢትዮጵያ መፅናዕቲ ክገብር ኣለዎ። መፅናዕቲ እውን ይገብር ይፈልጥ። ኣነ ካብቶም መፅናዕቲ ዝገብሩ ሓደ ንዓይ፣ ብንእሽተይ ከለኹ መማህርተይ ዝነበረ ከምኡ እውን ኣብ ደገ ብሓንሳብ ክንሰርሕ ዝፀናሕና ሓደ ካብኣቶም ካብቶም ኮሚሽነራት ስለ ዝኾነ መፅናዕቲ ይገብር ኣሎ። ከምኡ እውን እቲ ማሕበረሰብ ዓለም ናቱ ዝኾነ መፅናዕቲ ገይሩ ነቶም ነዚ ገበን እዚ ዝፈፀሙ ቀዳማይ ብሕጊ ኣብቲ ሃገር እቲ ኣብቲ ሕጊ እቲ ገበን ተፈፀሞ ክፍረዱ፣ ኢትዮጵያውያን ዓቕሚ ዘይብሎም ድሕር ኮይኑ ድማ ማሕበረሰብ ዓለም ሓጊዝዎም ግዜያዊ ወይ ድማ ተንቀሳቃሲ ቤት ፍርዲ ክትከል ይከኣል። ኣይኮነን ድማ ኣብ ዓለም ለኻዊ ሕጊ ቤት ፍርዲ ክቐርቡ ይኽእሉ እዮም። ስለዚ ዝተፈላለዩ ሞዳሊቲስ ወይ ኣገባባት ኣሎ። ነዚ ከምዚ ዓይነት ከመይ ጌርካ ተፅንዖ፣ ከመይ ጌርካ ነቶም ገበን ዝፈፀሙ ድማ ኣብ ፍርዲ ተቕርቦም። በዚ ትብለኒ ዘለካ እንድሕር ተረዲኡንስ ንህዝቢ ዝምልከት ነገርሲ ኣይኮነን። ህዝቢ ዝሕተተሉ ገበን ፈፂሙ ዝበሃለሉ ጭብጥታትን መርትዖታትን ቀሪቡስ ህዝቢ ዝኽሰሰሉ ኣጋጣሚ ወይ ዕድልስ የለን ኢኻ ትብለን ዘለካ። እቶም ፈፀምቱ ኣብኡ ዝነበሩ ፈፀምቱ ክሳብቶም ዝለዓሉ ሰበስልጣን እዮም ተሓተቲ እምበር እቲ ህዝብስ በዚ ጉዳይ ክሕተት ኣይክእልን እንተኮይኑ እዩ መልስኻ መስለኒ። እወ፣ ዘሕፍስ ኣቢልካ ንሓደ ሕብረተሰብ፣ ሕብረተሰብ ኤርትራ ከም ዝፈፂሙ፣ ሕብረተሰብ ኢትዮጵያ ከም ዝፈፂሙ ክትብሎ ኣይትኽእልን ኢኻ። ገበነኛ ኩሉ ግዜ ከምቲ ባህሩ ገበን ዝፍፅም ሲ እቲ ዝፈፀሞ እዩ፣ እቲ ዝፈፀሞ እዩ ከዓ ዝሕተት። ኣብዚ ሕጂ ወታደራት ስለ ዝኾኑ እቶም ወታደራት እንድሕር ፈፂሞም እቲ ቸይን ኦፍ ናይ ኮማንድ ወይ ድማ መን እቲ ውሳኔ ኣሕሊፉ ክጥምት ስለ ዝኽእል፣ ሕጊ ድማ ከም ተመን ከምዚ ኢሉ ሕልኩላኻት ሓሊፉ ነቶም ሰባት ክረኽቦም ስለ ዝኽእል ኣፀጋሚ ኣይኮነን። ንፕሮፓጋንዳ ኢልካ ግን ናይ ህዝቢ ሕቶ ክትገብሮ ትኽእል ኢኻ። ከምዚ ብዚ ቀርኒ ኣፍሪቃ ንሪኦ ዝፀናሕና ከምዚ ርእየ ኣይፈልጥን። ኣነ ኣብ ብዙሓት ሃገራት ኩናት ዝነበረን ሃገራት ሰሪሐ እየ። ንኩናት ዝነበረ ሃገራት ንኸገልግል ካብዚ ዓዲ ተሰዲደ እየ። ከምኡ ዋላ ሶማልያ ከምዚ ዓይነት ፕሮፓጋንዳ ርእየ ኣይፈልጥን እየ ካብ ዝውለድ ኣትሒዘ። ክርኢ መፃእ እውን ዝብል እምነት የብለይን። ስለምንታይ እቲ ሕቶ ኪንዮ መጀመርያ ዘይግብኦም ሰባት እዮም ዝዛረቡ። ኣነ ተጋሩ ክዛረቡ ይሰማዕኩዎምን ወይ ኢትዮጵያውያን ክብሉ ይሰማዕኩዎምን። እቶም እንታይ ኢኻ ትብሎ ኣዲኣ ገዲፋ ሓትና ትናፍቕ። እቶም ብዙሕ ኣብዚ ከምዚ ዶ ከምዚ ዶ ክስቶ ከምዚ ንላዕሊ ደይቡ ክስቶ ወሪዱ ዝብሉ ኤርትራውያን እዮም። ዋ ምሕረት ኣውርደሎም። ስለምንታይ እቲ ሕቶ ሕቶ ናይ ሕጊ እዩ፣ ንሕጋውያን እዩ ዝምልከት። እወ፣ እሱ እቲ ኣነ እውን ክንፅሩ ዝደለኽዎ። ንሕጊ ዝምልከት ሕቶ እንዳሃለወ ከሎ ኣብ ዜና ናብ ፕሮፓጋንዳ ኣትዩ ዘይመልክዑ ይሕዝ እሞ ንብዙሓት ሰባት ከዓ ፀሉ፣ እቲ ፅልዋ ከዓ ናብ ዘይግብኦ ፍርዲ እውን ከም ዝህቡ ይገብሮም። ህዝቢ ኤርትራ ኣብዚ ዝሓለፈ 8 ወርሒ ብዙሕ ግዜ እዩ ተፈሪዱ፣ ብዙሕ ግዜ እዩ ተኮኒኑ፣ ብዙሕ ግዜ እዩ ተዋሪዱ። ብሰንኪ እቲ እሱ ዘይወዓሎ ኩናት፣ ብሰንኪ እቲ እሱ ኢዱ ዘየንበረሉ ደም ምፍሳስ ከምቲ ዝብልዎ ዘለዉ ማለት እዩ። ሕጂ እንታይ እዩ ዝመስል ብሕጊ መንፅር ንክንሪኦ እየ እቲ ሕቶ ዘቕረብኩልካ። ካብኡ ቀፂሉ እቲ እወ፣ ኩናት ግን ንሳቶም እቶም ሰባት ቀፅል። ክልተ ጌጋ ኣለኹ ኣብቲ ኣብ ዘዘራርባኻስ ንዓኣ እንዳተቐበልክዋ ከለኹ ሓቅኻ፣ በቲ ሓደ ወገን እቶም ከምኡ ድብሉ እቲ ስርዓት ኣይውክለናን እዩ፣ እቲ ስርዓት ንህዝቢ ኤርትራ ኣይውክሎን ይብሉ። በቲ ሓደ ወገን ከዓ ህዝቢ ኤርትራ ከም ዝፈፂሙ ይብሉ። ስለዚ ክውስኑ ክኽእሉ ኣለዎም በየናይ መልሓስ ወይ ከመይ ይርእይዎ ነቲ መንግስቲ ወይ ከመይ ይርእይዎ ነቲ ህዝቢ። ክልቲኡ ከከም ድጥዕመካ ቃላት እንዳውፃኻ ትግርኛ ብርእሲ ርእሲ ስለ ዝደረብካዮም ሓቂ ክኾኑ ማለት ኣይኮነን። ስለምንታይ ክንደይ ኢና ደይሰማዕና ክንደይ ደይረኣና ደተገብረን ደይተገብረን ብዙሕ ተወሪዱ ኣብዚ ዕዳጋ ናይ ትዊተር ድዩ ናይ ፌስቡክ ድዩ ናይ ኤርትራውያን ትካላት ናይ ዜና ከምስላ መጋብእያ ወይ ድማ በይዛ ናይቶም ኣብቲ ከባቢ ዘለዉ ኢድ ዝኾና ብዙሓት ትካላት መራኸቢ ብዙሓን ብዙሕ ዝኾነን ዘይኮነን ከመሓላልፋ ፀኒሐን ንሰምዕ ስለ ዘለና። ያ፣ ኣብቲ ናይ መጨረሽታ ግዜ ኤርትራ ካብ ትግራይ ክትወፅእ ከላ ከመይ ነይሩ ናትካ ሓበሬታ? ብዲፕሎማሲ መልክዕ ፀቕጢ ተገይሩላ እያ ወፅያ ዝብሉ ኣለዉ፣ ብገለ ወገን ከዓ ተሳዒራ እያ ወፅያ ዝብሉ ኣለዉ። ከመይ እዩ እቲ ናትካ ኣፍልጦ ብዕሙቕ ዝበለ መታን ክንርድኦ? ኣነ ከምዛ ቅድም ኢለ ዝበልክዋ ምስ ነቲ ሃገረይ ዘመሓድር ዘሎ ኣካል ንዕኡ ኣብ ርእሲኡ ብዙሕ ናይ ፖለቲካዊ ተቃውሞታት ኣለኒ። ብዛዕባ ሕጊ ዝምልከት፣ ብዛዕባ ቅዋም ዝምልከት፣ ብዛዕባ ሰናይ ምሕደራ ዝምልከት። ኪንዮ እዚ ግን ሓደ ካብቶም ውሑዳት ኤርትራውያን ሕቶ ናይ ባድመ፣ ሕቶ ናይ ልኡላውነትና፣ ልኡላውነተይ ክሕሉ ይኽእል የለን እዚ ስርዓት እዚ። ስለምንታይ ኣካል ልኡላውነት ሃገር ኤርትራ ተጎቢጡ ከሎ ስቕ ኢሉ ኣሎ ክብል፣ ስቕ ኢሉ ወላ ሓደ ምንም ምስ ማሕበረሰብ ዓለም ይኹን ወይ ድማ ነቶም መሬት ኤርትራ ሒዞም ዘለዉ ኣካላት ወላ ሓንቲ ይገብሮም የለን ክብል ዝፀናሕኩ ሰብ ስለ ዝኾንኩ፣ ኣትዩ እቲ ስርዓት ኣትዩ ኣብተን ዝምልክቶ፣ ብዓለም ለኻዊ ሕጊ ይኹን በቲ ስምምዓት ተፈራርምናዮ ወይ ድማ በቶም ናይ ገዛእቲ ካርታ ዝግባኣና፣ ቅድሚ ሕጂ ተሓንፀፀ ዶባት ዝግባኣና፣ ነዚ መሬት እዚ ሒዙ ወይ ንዕኡ ንምምላስ ዝገበሮ ስራሕ ኣብዚ ኣነ ብዙሕ ዕቃቤታት የብለይን። ክወፅእ ከም ምኾነ ንዕኡ ንስርሑ ቀዳማይ ከምቲ ቅድም ኢልና ዝበልናዮ ቦምባታት ክድርበ ፀኒሑ እዩ። ናቱ ዳግሞ መልሲ ኩሉ ግዜ ኣብ ሕጊ እንተ ገለ ጌርካ መልሲ ናቱ ኣለዎ። ትተሓዝ፣ ትሕተት፣ ትፀባፀብ። ስለዚ ቦምባታት ክድርበ ስለ ዝፀንሐ ዝተገብረ ወታደራዊ ዝኾነ ዓይነት ኦፕሬሽን ክህሉ ይኽእል ኪነ ናተይ ኣፍልጦ እዩ። ንኤርትራ ነቲ ዝነበረ ኣብቲ ከባቢ ምንቅስቃስ ግን ንዕኡ ገቲኣ ከም ነበረት ኣቐዲሙ ቅድሚ ዝኩሉ ሆ ምባሉ ኣብዚ ዞባና፣ መንግስቲ ኤርትራ ናብ ቦትኡ ይምለስ ከም ነበረ፣ ብዙሓት ኣካላት ክሕብሩ ፀኒሖም። ኣብ ክሊ ናይ ዲፕሎማሲ እውን ክውረ ፀኒሑ። ሓደ ካብኡ ኣቐዲሙ ቅድሚ እዚ ምንስሓባት ኣብ በዓል መቐለ ተራእየ፣ ኣብ በዓል ክልል ትግራይ፣ ኣምባሳደር ናይ ዩናይትድ ኔሽን ናይ ኢትዮጵያ ኤርትራ ወፂኣ ከም ዘላ ካብቲ ከባቢ ኣቐዲሙ ሓቢሩ። ስለዚ፣ ስዒሩ ጎቲቱ፣ ኮብኪቡ ንዓዶም ዘእተወሉ እንድሕር ኮይኑ ድሓን ቀስ ኢልና እቲ ጭብጥታት ርኢና ንዓይሱ ብዙሕ ኣይገድሰንን፣ ግን ሓቂ እንተኮይኑ እቲ ጭብጥታት ነቶም ዘኸብከብዎም ሰራዊት ናይ ኤርትራ ንዓኣቶም የርኢና፣ ንኣምን። ናይ ጉዳይ ናይ ኩናት ስለ ዝኾነ ከዓ ኣብ ኩናት ትደፍእ፣ ትድፋእ፣ ትማረኽ፣ ትምረኽ ስለ ዝኾነ ባህርያት ናይ ኩናት፣ ኩናት ደቂ ሰባትን ገንዘብን እዩ ድበልዕ። ስለዚ ብዙሕ ክስታይ ኣይበለን። እቲ ፕሮፓጋንዳ ግን ፒኖ ተዓቕሙ እንዲ ዝኸይድ፣ ሓቲትካዮም ክምልሱ ዘይክእሉ ባእታታት እዮም። ከምዚ ኮይኑ ክስቶ ተደፊኡ፣ ኣንኮብኪቦሞም መንግስቲ ኤርትራ ተደፊኡ ወፂኡ ገለ መለ ዝበሃል። ኣነ ግን እዚ ኩሉ ዝበሃል ኣብ ደገን ኣብኡ ከይደ ክሰምዖ ከለኹ እቲ ከባብን ወይ ካብ ዲፕሎማት ናይ ኬንያ ድዩ፣ ናይ ጅቡቲ ድዩ፣ ናይ ሶማሊላንድ ድዩ፣ ናይ ሶማልያ ከምኡ እውን ናይ ኢትዮጵያ ክሰምዖ ከለኹ ግን ዋላ ናይ ሱዳኑ ኬንዮ እቲ ደገ ዝውረ እዩ። ኣብቲ ዝሓለፈ 3 ወርሒ ምናልባት 2 ወርሒ፣ ጀነራል ፃድቃን፣ ቃለ መጠይቅ ክገብር ከሎ ንኤርትራውያን ወታደራት፣ ናባና ምፁ ካብዚ ከዓ ንወፃእ ክንሰደኩም ኢና፣ ኣይትዋግኡ፣ ኣንጻር ስርዓት ተኽኢልኩም ጠጠው በሉ ዝብል መልእኽቲ ኣመሓላሊፉ ነይሩ። ብልክዕ ኣብቲ ግዜ እቲ ንኤርትራውያን ወታደራት ይትረፍ ንሓደ ሰብ ንወፃእ ክሰዱ ይኽእሉ ነይሮም ዶ? ንርእሶም ከ እንድሕር ደልዮም ንወፃእ ክኸዱ ይኽእሉ ነይሮም ዶ? እዚ ክንዲ ምንታይ እዩ? ከም ንዕቐት ድዩ ኣብ ልዕሊ ወታደራት ኤርትራ ወፃእ ጥራሖም ክኸዱ ዝደልዩ ብሃገሮም ኣይግደሱን ማለት ድዩ? ዋላስ ንሕና ኩሉ ነገር ክንገብር ንኽእል ኢና እሞ ናባና ምፁ ዝብል ነብሰ ምትዕብባይ እዩ? ከመይ ትሪኦ ንስኻ? ብዓይኒ ሕጊ ኸ? እቲ ሞላ ናይቲ ኣተሓሳስባ፣ ወይ ስካላ ናይቲ ኣተሓሳስባ፣ ምንጩ ናይቲ ኣተሓሳስባ ካብቲ ንነዊሕ ግዜ ክበሃል ዝፀንሐ እዩ። ኳሕ እንድሕር ኣቢልካ ዝዋግኣሉ ሓይሊ የለን፣ ዝዋግኣላ ሓይሊ፣ ሰብ የለን ኣብ ኤርትራ፣ ኩሎም ክወፁ እዮም። ከምኡ እውን 5,000 ኤርትራውያን በቲ ብቲ ሃገር ዝፍፀም፣ ዘይሰናይ ምሕደራ ወይ መጉሰይቲ መሰል ደቂ ሰባት በቲ ስርዓት በዚ ብዙሓት መናእሰያት ሃድሙ ስለ ዘለዉ ሰብ የብልናን፣ ሰራዊት እውን ለሚሱ እዩ፣ ተገዲዶም እዮም ኣብ ሳዋ ዘለዉ። እሞ ከምዝን ወዲ ከምዝን ኢልናዮም ኳሕ ኣቢልና እውን ክሃድሙ ይኽእሉ እዮም ዝብል እምነት ንነዊሕ ግዜ ብቲ ኩርናዕ ናይ ፖለቲካ ናይ ተቃውሞ ደንበ ይኹን ከምኡ እውን እተን ጎረባብትና ክኸይድ ፀኒሑ እዩ። ኣብ ኢትዮጵያ ይኹን ተኺለ ክዛረብ ኣብ ኢትዮጵያ ይኹን ኣብ ሱዳን እውን ቅድሚ ሕጂ እቲ ምሕዝነት ሰንዓ ዝበሃል ኣብ የመን እውን ከምኡ ነይሩ። እዚ ከም ዘይኮነ እቲ ሰራዊት ኤርትራ ኣብዚ ቀረባ ግዜ ርእዩ ዕጥቁ ዓጢቑ ቀጥ ኣቢሉ ዕጥቁ ነቲ ዝምልከቶ ልኡላውነቱ ተኸላኺሉ ነተን ቦምባታት ክትኮሳ ፅንሓ ድማ ናተን መልሲ ሂቡ። ድሕሪኡ ድማ ስርሑ ምስ ሰርሐ ድማ ንዓዱ ተመሊሱ። ዋ፣ እንታይ ኮይኑ እንዳኣደ ሃደመ። ስለዚ ክትዛረቦ ከለኻ ተጠንቂቕካ ክትዛረቦ ኣለካ። ፅባሕ ንጎ ከኽፍኣካ ስለ ዝኽእል ልዕሎ ከኽፍኣካ ምኽፋእ ደሓን፣ ደቂ ሰባት ክንዕቁኻ ደሓን፣ ኪንኡ ግን ሕጊ ክሓተካ ስለ ዝኽእል እምበኣር፣ ሓደ ክልተ ጀነራላት ከምኡ ስለ ዝበሉ፣ ዋ፣ ልሙድ እንዲ ብቲ ከባቢና፣ ከምኡ ሓሲቦም ነይሮም እንተኮይኑ ክስታይ ግን ደሓን እሱ ንዖም ክገድፈሎም ንዓይ እውን ከየሕምየኒ። ሓደ ነገር ግን ኣሎ። ከውፅኡ ይኽእሉ ድዮም ኣብቲ ግዜ እቲ? እታ ግዜ እቲኣ እኮ ናይ ቀውጢ ግዜ እያ ነይራ። ትዓልብ ነፋሪት ኣይነበረትን ኣብ ትግራይ። ፓስፖርትታት ዝሓርር ናይ ዲፕሎማቲክ ፓስፖርትታት እቲ ፌደራል መንግስቲ ኣሕሪርዎ እዩ። ነቲ ዞባታት፣ ሰባት ሞሊቖም ንኸይወፅዎ ቀልጢፉ ሓቢሩ እዩ። ገሊኦም ክወፁ ዝሓሰቡ እውን ካብ ጅቡቲ ተታሒዞም ተመሊሶም እዮም። ስለዚ ንነብስኻ ክወፁ ዝሓሰቡ ማለት መን ነቶም ከመይ ማለት እዩ? ክወፁ ዝሓሰቡ ኣብቲ ክልል ናይ ትግራይ ዝነበሮ ሓደ ክልተ ናይ ፖለቲካዊ ባእታታት ከምኡ እውን ሰራዊት ይኹን ማካይን ተታሒዘን ንፌደራል መንግስቲ ናይ ኢትዮጵያ ተመለሳ ኣለዋ። ስለዚ ከመይ ጌርካ ኢኻ ንነብስኻ ከማን ኣብቲ ሽዑ ግዜ ኣብቲ ወቕቲ ዝነበረሉ ግዜ ንነብስኻ ከማን ከተድሕን ዘይከኣልካስ እሞ ከዓ ፈሪሱ እንድሕር ብዙሕ መንእሰይ ናይ ኤርትራ እንድሕር መፂእካ፣ ሰራዊት ዝኣክል እንድሕር መፂእካ ከተሳግሮሲ ከመይ እዩ? ንፕሮፓጋንዳ እዩ። ካብቲ ብዙሕ ፕሮፓጋንዳ ዝዘረብ ኩሉ ግዜ ትግርኛ ኣብ ርእሲ ርእሲ ክትድርቦ ከለኻ ሓቂ ስለ ዘምስል ንኸምኡ ኢልካ ተገብረ ደይ መደይ ኢልካ ተገብረ ፕሮፓጋንዳ ዳ እዩ እምበር ሓቅነት ዝነበሮ ኣይኮነን። ኣነ ይፈልጥ ኣብቲ ከባቢ፣ ብጣዕሚ ተወዳደበ ሓለዋ ስለ ዝነበረ ኩለን ሃገራት ድማ ልኡላውነተን ኣሕልዋ ነይረን ሽዑ ኣትሪረን። እዚ ማለት ግን ሓደ ክልተ ክመልጡ ይከኣሉን ማለት ኣይኮነን። በቲ ከባቢ ድበዝሓ ግን ካብ ጅቡቲ፣ ሶማሊላንድ፣ ሶማልያ ኩለን መሬተን ፅቡቅ ገይረን ሓልየን፣ ከምኡ እውን ሳውት ሱዳን። ያ፣ ድሕሪ እቲ ውግእ ምውድኡ እውን፣ ጌታቸው ረዳ ወሃቢ ቃል ናይ ትግራይ ምስ ሬቶርስ ኣብ ዝገበሮ ቃለ መጠይቕ ኣድላይ እንድሕር ኮይኑ ናብ ኣስመራ እውን ክንኣትው ንኽእል ኢና ዝብል መልሲ ሂቡ ነይሩ። እዚ፣ ብዓይኒ ሕጊ ክረአ ከሎ ሓደ፣ ብዓይኒ ወተሃደራዊ ብቕዓት እውን ክረአ ከሎ ክልተ፣ ብዓይኒ እቲ ፍቕሪ ኢና ንደሊ፣ ሰላም ኢና ንደሊ ዝበሃል መደረታት እውን ሰለስተ፣ ብሳልሳይ ኣካል ብሳልሳይ ወገን ማለት እዩ። ብሰለስቲኡ ክረአ ከሎ፣ ውፅኢታዊ ድዩ? ዘድሊ ድዩ እቲ ዘረባ ብመሰረቱ? ኪኖ ዘረባ ተግባር እንድሕር ተቐይሩ ኸ እንታይ ዓይነት ሳዕቤን ክህልዎ ይኽእል ኢልካ ትግምት ብርእይቶኻ? ብናይ ደቂ ኣስመራ ቋንቋ ክዛረብ እንድሕር ኮይኑ ትጉሸቱ ይብል። ስለምንታይ መስለካ? መሊቕዎ እዩ። እሩም ኣዘራርባ እውን ኣይኮነን። ሓደ ካብቲ ክውንነት እስከ ንበገስ። ኣብ መሬትካ ኣለኻ፣ ኣብ ሃገርካ ኣለኻ። እሱ ኢትዮጵያ ወይ ኢትዮጵያ ኣሎ። ኢትዮጵያ ንዓና ትደልየና እንድሕር ኮይና፣ ክትደፍረና ኢትዮጵያ ድሌት ኣለዋ እንድሕር ኮይኑ መጻኢ፣ ንሕና ቅሩባት ኢና ከም ዜጋታት፣ ከም ዜጋታት ናይዛ ሃገር እዚኣ ቅሩባት ኢና። ከምቲ ቅድሚ ሕጂ ንልኡላውነትና ንዓመታት ዝመረሽና፣ ካብ ኣርባዓታት ኣትሒዝና ስጋዕ ተስዓታት ዝመረሽና፣ ሕጂ እውን ንልኡላውነትና ንምክልኻል ቅሩባት ኢና። ንሕና መንግስቲ ከም ኤርትራውያን 1100 እንተሓሰመና፣ 1100 ሰናይ ምሕደራ ስለ ዘየለ ብሃገርና፣ ነቲ ዘሎ ናህና ትካላት ምስ ናይ ጎረባብትና ዘለዋ ነቲ ስርዓት ስለ ዝጸልኣ ምስኣተን ሓቢርና ንሕና ትካላትና ኣይነፍርስን ኢና። ከምኡ ይኮነን ኣካይዳና፣ ከምኡ ይኮነን ኣቃውማና ንዓና። ንሕና ብንዳ ኣይኮና ንሰርሕ፣ እንታይ ደኣ በቲ ሱፕራ ኢዲዮሎጂ ወይ ድማ ንዓና ንኹልና ነቶም መጻኢና ሓደ ዝኾነ ኤርትራውያን ብሓንሳብ ንኽንሰርሕ፣ ብሓንሳብ ንኽንነብር ቃል ኪዳን ዝኣተና ካብ ኣርባዓታት ኣትሒዙ፣ ናህና መጸውዒ መለለዪ ካሊእ እዩ። ስለዚ ብንዳ ተቢልና ኣይንኸይድን ኢና፣ ጎረባብቲ ኣይንደልን ንዓና ክቕይሩልና ነቲ ስርዓት ስለምንታይ ዋላ ዲሞክራሲያዊ ዶ ይኹን እምበር ስርዓትና ስለ ዝኾነ ናይ ምቕያር ነቲ ስርዓት ኣብ ኣስመራ ዘሎ ናተይ ናትካ ሓላፍነት እዩ። ናይ ኢትዮጵያውያን ሓላፍነት ኣይኮነን። ብደይግድስ እንታይ ዓይነቶም ተጋሩ ድዮም ኣምሓሩ ድዮም ዋላ ደቂ ዓፋር ኢትዮጵያውያን ስለ ዝኾኑ እሶም ኣብ ኢትዮጵያ እዮም፣ ንሕና ድማ ኣብ ኤርትራና። ክብራ ተኸባቢራ ክኸውን ኣለዎ። ንሳቶም ልኡላውነቶም ኣለዎም፣ ንሕና ልኡላውነት ኣለና። ናይ ሓቢርና ንክንነብር ኮኤግዚስት ንክንገብር ሓቢርና ንክንምዕብል ብዙሕ ዓቕምታት ኣሎ፣ ተኽእሎታት ኣሎ። ንሳቶም እቲ ዘለዎም ፀጋ ምሳና ተኻፊሎም ክዓብዩ፣ ንሕና ድማ እቲ ዘለና ፀጋ ምስኦም ብሓንሳብ ኮይና ክንካፈሎ። ክንዮ እዚ ግን መለስ ኢለ ክብላ እንድሕር ኮይኑስ መሬት ኣብታ ተወለድካላ ከባቢ ከማን ንዓ ብምልእታ ኣይተቆፃፀርካያ እንደለካ። እቲ ክርክር ሲ ገና ኣብ ውሽጢ ዞባ ትግራይ እዩ ዘሎ። ንዑ እሞ ይወዳእ። እቲ ፀገም ኣብ ውሽጢ ኢትዮጵያ ዘሎ ኣብ ትግራይ ይኹን ኣብ ካልእ እሱ እሞ ይወዳእ። ድሕሪኡ ተመሊሶም ንዓና ከም ጎረባብቶም ከመይ ጌርና ብሓንሳብ ንህን ምህን እንዳበልና ንነብር ክንዝቲ ቁሩባት ኢና። ናተይ ወለዶ ይኹን እዚ ዘሎ ስርዓት ይኹን ዋላ እቲ ድመፅእ ኪኒ ዘሎ ወለዶታት። እዚ ብዓይኒ ሕጊ ከምኡ እንድሕር ኢልካ ናቱ ሳዕቤኑ ዘይተኣደነ እዩ። ናብታ ቅድም ኢለ ዝጠቀስክዋ ኣርቲክል ንክምለስ ዶሮና ምግባር ፃሕታረ ንኩናት እውን ኩናት ስለ ዝኾነ ከህርመካ ይኽእል እዩ። ስርዓት ኣስመራ ሙሉእ መሰል ኣለዎ። ነዝን ወዲ ከም ዝሪፈር ገይሩ እዞም ሰባት እዚኣቶም የስግኡን እዮም ኢሉ ኣብ ኩናት ንክኣቱ ወይ ድማ ነቲ ፌደራል መንግስቲ ነዞም ሰባት ነዞም ኣካላት እዚኣቶም እንተ ካብ ዝደቦ እዚ ካብ ዶብና ካብ ዝንዓና ደስግኡና ከባቢታት እንድሕር ተኣልዮም ንሕና ናብ ውሽጢ ሃገርኩም ኣቲና ነዞም ሰባት እዚኣቶም ክንደልዮም ኢና ንክብል ቀሊል እዩ። ስለዚ ተቆጢቦም እንተተዛረቡ ኣብቲ ሕውነት ዝብልዎ እቲ ኣፋዊ ሕውነት ዝበሃል እዚ እዩ ድማ ንዓይ ሓንሳብ ሓንሳብ ዋ ሎሚ ዲኹም ነብስኹም ቀንጢኹም ነዞም ኣሕዋተይ ኤርትራውያን ሎሚ ዲኹም ነብስኹም ቀንጢኹም ትግርኛ ከም ንዛረብ ሓደ ዓይነት ቋንቋ ከም ንዛረብ ፈሊጥኩም ቅድሚ ሕጂ ከ እንታይ ኪስዋሂሊ ዲና ንዛረብ ነርና ኩናት ክንኣቱ ከለና ዝብሎም እምባ በቲ ሓደ ወገን እንድሕር ኣሕዋት ኢና ዝበሃል መዓዝ ዘረባ ይወርድ ኣብ ዕዳጋ መሸመቲ ደቂ ሰባት በቲ ሓደ ወገን ከዓ ናይ ኣሕዋት ዘይገብርዎ ነገራት ትገብር ወይ ትዛረብ። ስለዚ ከመይ እዮም እንታይ እዮም ዝደልዩ ክውስኑ ክኽእሉ ኣለዎ። ግን ንዝኾነ ዓይነት ኣጋጣሚ ብዝኾነ ዓይነት ኣብ ዝኾነ ግዜ ካባይ ጀሚርካ ህዝቢ ኤርትራ ቅሩብ እዩ ንልኡላውነቱ ክከላኸል። ምስኣ ትኸይድ እያ። ኣብዚ ዝሓለፈ ኣዋርሕ ዓመታት እውን ብሓገዝ ናይ መንግስቲ ኢትዮጵያ ቅድሚ 4 ዓመት ሕጂ ከዓ ብሓገዝ ናይ ህወሓት ኣብ ኤርትራ ዘሎ ስርዓት ንምእላይ ብፍላይ ኣብዚ ዝሓለፈ 8 ወርሒ ካብኡ ናብኡ ከዓኒ ህወሓት ንትግራይ ምስ ተቆፃፀረ ማለት እዩ ንኤርትራ ክኣቱ ኣለዎ ኤርትራውያን ብመንገዱ ገይሮም ናፅነት ክረኽቡ ወይ እቲ ስርዓት ክእለየሎም ዝደልዩ ዓው ኢሎም ዝዛረቡ እውን ኣለዉ። ኣብ ደገ ኮይኖም ኮፍ ኢሎም ስርዓት ክኣልየሎም እሞ ሽዑ ኣብ መሪሕነት ክኣትዉ ዝደልዩ እውን ኣለዉ። እዚ ሓደ ብዓይኒ ህዝቢ ኤርትራ ክንሪኦ ከለና ክቕበሎ ይኽእል ድዩ ብርእይቶኻ ማለት እዩ? ክውንነታዊ ክኸውን ይኽእል ድዩ? ብኡ መንገዲ እቲ ስርዓት ተቐይሩ ኣብ ኤርትራ ኸ ቅዋማዊ ስርዓት ክህሉ ድዩ? ሰላም ክህሉ ድዩ? ብልክዕ ኸ ናይ ህዝቢ ኤርትራ ሰላም ዝደልዩ ኣካላት ድዮም እቶም ሓገዝ ክገብሩ ዝድለዩ ዘለዉ? ከም ኤርትራዊ መጠን ንኤርትራ ከም ተፍቅራ መጠን ካብ ሕግን ካብ ዲፕሎማስን ወፂና ርእይቶኻ መልስኻ። ክስታይ እንዲ እቲ ድበሃል መጀመርያ እዚኣ ካብ ርእሲ ዝመንጨወት ኣተሓሳስባ ኣይኮነትን፣ ናይ ከብዲ እያ። ከምዚ ባዕድና ዝበሃል ከብዲ ክዛረብ ከሎስ ርእሲ ስቕ ብል ዝብልዎ ርእሶም ስቕ ኢሉ ልቦም ከብዶም እዩ ዝዛረብ ዘሎ። ሓደ ኪንያ ኸ ኣይሓሰቡን። ስርዓት ኣስመራ ቀይርካዮ ብናይ ባዕዳውያን ሓይልታት ጌርካ ኸ ድሕሪኡ ኸ እንታይ ኢኻ ክትገብር? መን እዩ ክእዝዘካ? ኣብ ኣዲስ ኣበባ ኮይኖም እዮም ክዝውሩኻ? እዚ ተፈቲኑ እንዲ እዚ ቅድሚ ሕጂ ምልስ ኢለሲ ንበዓል ዲሜጥሮስ ተላባይሩ ከምኣቶም ዝኣምሰሉ እቲ ፍቅሪ ሓድነት ንሃገር ገለ መለ ዝበሃል እቲ ዩኒየኒስት ፓርቲ ዝበሃል ተፈቲኑ ውሑዳት እዮም። ሽዑ ውሑዳት ነይሮም፣ ሕጂ ከምኡ ድሓስቡ ኤርትራውያን ከዓ ውሑዳት እዮም። እቲ ፅቡቅ ነገር ናይ ኤርትራ እቲ ዝበዝሕ ኤርትራዊ ኩሉ ዋላ ዕረ እንዳጠዓሞ፣ ካብኣቶም ሓደ ኣነ እንድየ። መዓት ዕቃቤታት ከለኒ ከሎ ኣብ ስርዓት ኣስመራ፣ ፍቕሪ ናይ ሃገረይ ግን ገደብ የብሉን። ፍቕሪ ነቲ ስርዓት ግን ኣኽቲሙ እዩ። ኣኽቲሙ ስለ ዝኾነ ከዓ ነቲ ስርዓት ነቕፎ፣ ንሃገረይ ግን ፍቕረይ ይቕፅል። ክልተ ኮዓሳሱ ብሓንሳብ ሒዘ ክኸይድ ዝኽእል ሰብ እየ። ስለዚ ዓቕልኻ ስለ ዝፀበበካ ኩሉ ፈቲንካ፣ ኢትዮጵያ ኣቲኻ፣ ሱዳን ኣቲኻ፣ ኩሉ ፈቲንካ ዓቕልኻ ስለ ዝፀበበካ እሞ፣ እዝግሄር ድማ ኣብ እርጋንን ፋይልካ ክኸፍት ስለ ጀመረ ናይ ዓቕሊ ፅበት ሕጂ እሞ ምስኣቶም ኮንካ፣ ዋ፣ ቀዳማይ ንምንታይ እዮም ንሳቶም ክሕግዙኻ? ሓጊዞምኻ ከ እንታይ እዮም ክጠልቡኻ? ካልኣይ እቲ ዓቕሚ ከሎ ድዩ ንምዃኑ? ቅድሚ ሕማቕ ምዝራብካስ ዓቕምኻ ኣሎ ድዩ ናይ ብሓቂ? እቲ ዓቕሚ እኮ እዘን ዝረኣናየን እየን። እተን ዓቕምታት ናይ ቀርኒ ኣፍሪቃ ሃገራት እዘን ዝረኣናየን እየን። ክንሪአን ቀኒና ኣብዘን 9 ወርሒ ዝሓለፋሲ መን እንታይ ክገብር ይኽእል ፅቡቅ ጌርና ርኢናዮ። ስለዚ ሓደ ከመይ ዝኣምሰለ ሰራዊት ኣሎ። እቲ ሰራዊት ኣብ ኤርትራ ዘሎ ሰራዊትና እዩ። ብቅዋም ይኹን ብናህና ግትር ግትር ይኹን ኣካልና እዩ። ተኸላኻሊ ናይ ህዝቢ ኤርትራን ናይ ልኡላውነት ሃገር ኤርትራን ናይ ቅዋም ኤርትራን ናይ መሬታን ባሕራን ተኸላኻሊ እዩ። ነዚ ሰጊርካ እሞ ነዚ ምስ ባዕዳዊ ሓይሊ ኮንካ ነዚ ኣተራሚስካ ክትትከል ትኽእል ኤርትራዊ ንዓይ ትረኣየኒ። እቲ ፅቡቅ ነገር ግን ኣዝዮም ከምታ ቅድም ዝበልክዋ ከምታ ኣብ 40ታት ወይ ኣብ 50ታት እቶም ምስ ፍንፍኒ ወይ ምስ ኢትዮጵያ ገፅና ክንከይድ ኢና ዝብሉ ዝነበሩ ኤርትራውያን ውሑዳት እዮም ነይሮም። ሕጂ እውን ብጣዕሚ ውሑዳት እዮም። ግን እቲ ፀገም እንታይ እዩ? ንሕና ስቕ ስለ ንብል እቶም ነዛ ሃገር እዚኣ ኣዚና ንፍቅራ እሞ እቲ ሕሉፍ ታሪኽና ድማ እቲ ሕሉፍ ሓድነትናን እቲ ታሪኽናን እቲ ገድልናን ንዕኡ ዝስምዓና ሰባት ንሕና ስቕ ክንብል ከለና እቲ ዓሻ እዩ ወፂኡ ይዛረብ። ነቲ ዓሻ ሰሚዕካ ሕጂ ደድሕሪኡ ከምዚ ኢልካ ከምዚ ዶ ከምዚ ዶ ኢልካ ንክትምልሰሉ ግዜ ክውዳእልካ እዩ እምበር እቲ ዓሻ ክምለስ ኣይክእልን እዩ ናብ ቦትኡ። ግን ተጋሩ ኢዶምን እግሮምን ይሓዙ ዓዶም ኣለዉ ኢትዮጵያ። ንሕና ድማ ዓድና ኣለና። ክብራ ተኸባቢራ ክንነብር ክንክእል ኣለና። እቶም ኤርትራውያን ከምኡ ዝብሉ ድማ ይበሉ። ግን ምናልባሽ ናይ ፖለቲካዊ ናፅነትን ሓርነትን ስለ ዘለዎም ከምኡ ኢሎም ክትብል ትኽእል ኢኻ። ግን ተሓታትነት ካብ ተሓታትነት ከተምልጥ ኣይትኽእልን ኢኻ። ፅባሕ ንግሆ ኸ ንምንታይ እዩ ከምኡ ዝበሃል ዘሎ? ንምንታይ እዩ ኣሕዋትና እዮም ናይ ቀረባ ክስታይ ነርና ካብ 40ታት ኣትሒዝና ምስኣቶም ተኣሳሰርና ኢና ገለ መለ ገለ መለ። ገሊኦም ክተኣሳሰሩ ይኽእሉ እዮም። ትውልዲ እውን ክህልዎም ይኽእል እዩ ካብ ኢትዮጵያ። ፀገምካ ኣይኮነን። ስለምንታይ ካብ ክልተ ምውላድ ፀጋ እዩ። ግን ማዕረ ንኤርትራ ከም ኣካል ናይ ኢትዮጵያ ጌርካ ርኢኻ ሰራዊት ናይ ኢትዮጵያ ክኣቱ ኣለዎ ንኤርትራ ምባል ነውሪ ፅያፍ እዩ። ንዕቀት እዩ ነቲ ትማሊ ዘፍሰስናዮ ደም። ቅድሚ 2 ዓመት፣ ምናልባት ኣብ ዝሓለፈ 5 ዓመት፣ ቅድሚ እቲ ውግእ ምጅማሩ እውን ዝሓለፈ ዓመት ምናልባት ንኤርትራ ወሪርካ ክእቶ ከም ዝከኣል፣ ዓሰብ ክትምለስ ከም ትከኣል፣ ባሕሪ ክምለስ ከም ዝከኣል፣ ኤርትራ ብዓባያ እውን ኣብ ዝተፈላለዩ ስእልታት፣ ኣብ ዝተፈላለዩ መደረታት፣ መልስታት ናይ ፖለቲከኛታት ኤርትራ እውን ክትምለስ ከም ትከኣል እዩ ክዝረብ ፀኒሑ። ብፍላይ ንወደብ ዓሰብ ንዓሰብ ብዝምልከት ጠቕላላ ንኢትዮጵያ ትምልከት፣ ናይ ኢትዮጵያ ክንመልሳ ኢና ዝበሃል ብዙሕ ዝርርባትን ፅሑፋትን ክንርኢ ፀኒሕና ኢና። ሕጂ ግን ኣብዚ 8 ወርሒ ግን ኩሉ ነገር ቅሂሙ ኣሎ። ኩሉ ነገር ከም ዘይነበረ ኮይኑ ኣሎ። ስለምንታይ ይመስለካ እዚ ከምዚ ኮይኑ ዘሎ? ኣነሲ ሓስበላ እየ ነዚኣ። ስለምንታይ ንነዊሕ ግዜ ናይ ዶባት ናይ ኤርትራ፣ ወደባት ናይ ኤርትራ፣ ዶባት ናይ ኤርትራ ንኢትዮጵያውያን ዓብዪ ከምዚ ናይ መርዓ ኬክ ወይ ድማ ሽኮር ከምኡ እዩ ፀኒሑ። ኩሉ ግዜ ዘዛርብ ወይ ድማ ትበህጎ ነገር እዩ ፀኒሑ። ኣብዘን ቀረባ ግዜ ግን ምስዚ ኣብ ከባቢና እተራእየ ኲናት ኢትዮጵያውያን ናይ ኤርትራውያን ዋላ እቶም ቅድሚ ሕጂ ዘይረኣይዎ ነቲ ናህና ንልኡላዊ ንሓርነትና ቃልሲ እውን ብዙሓት ዘይፈልጡ ሕጂ ኤርትራውያን ማዕረ ክንዲ ምንታይ ንልኡላውነቶም ጠጠው ከም ዝብሉ ሪኦም። እዚ ንገዛእ ርእሱ ሓደ ዓቢ መልእኽቲ እዩ ሰዲዱ ንኢትዮጵያ። ወይለይ ከምዚ እውን ኣሎ ድዩ? ሞይቱ ዶ ክበሃል ኣይፀንሐን እዚ ስርዓት እዚ? እዚ ሰራዊት እዚ ሞይቱ ዶ ክበሃል ኣይፀንሐን? ተቃዋሚኡ ደንበ ኣብ ኢትዮጵያ እንዲ ፀኒሑ እንታይ ደኣ ኮይኑ ከመይ ገይሩ ደኣ ሕጂ ተመሊሱ ገቢሉ ዝበሃል ነገር ብዙሕ ኣብ ናይ ዝተፈላለዩ ኢትዮጵያውያን መራኸቢ ብዙሃን ዝውረየሉ ዘሎ ነገር እዩ። ስለዚ እቲ መልእኽቲ ናይ ህዝቢ ኤርትራ ፅቡቅ ገይሩ በፂሕዎም እዩ። ሓደ ከዓ ተረዲኦም ሓቢርካ ምንባር ረብሕኡ ይዓቢ ካብ ንጎረባብትኻ ምዝማት። ንዓና ዘሚቶምና ንሕና ስቕ ከም ደይንብል ፈልጡ እዮም። ሓንቲ ነገር ግን ኣርኢና ንሕና፣ ንሱ ከዓ እንታይ እዩ? ምስ ኢትዮጵያ እቲ ዘሎ ወደባትና ንሳቶም ክጥቀሙሉ ብናይ ኮመርሻል ትሬድ ክህልወና ስምምዓት ክህልወና ንሳቶም ካብኡ ድዮም እንድሕር ንሕና ብርኪ ክህልወና እንድሕር ኮይኑ ብኢትዮጵያን ኤርላይንስ ወይ ሓይሊ ኣየር ኢትዮጵያ፣ ኢትዮጵያውያን ድማ ኣብ ዶባት ናህና ብዶባት ናህና ገይሮም ልክዕ ከምዚ በዓል በርበራ ኣብ በዓል ጅቡቲ ካብ በዓል ብበዓል ሞምባሳ ገይሮም ኣቑሑት ዘእትዉ ደለዉ ከምኡ ድማ ብኣና ኣቑሑት ከእትዉ ሰናይ። ነዚ ይርእይዎ ኣለዉ። ነዚ ዝግበር ዘሎ ፃዕርታት ይርእይዎ ኣለዉ። ስለዚ እቲ ክበሃሎም ዝፀንሐ መልእኽቲ ናይ ቅድሚ ሕጅን እቲ ሕጂ ዝርእይዎ ዘለዉ ኤርትራውን ወይ ናይ ኤርትራውያን ተግባራትን ክልቲኡ እዚ ሓደ ፅቡቅ ዝኾነ መልእኽቲ ሰዲዱ ኣሎ። ብዙሓት ሕጂ ከምቲ ቅድሚ ሕጂ ዝብልዎ ከም በዓል ፕሮፌሰር መስፍን እዞም ኣነ በላዕቲ ባሕሪ ኤርትራ ዝብሎም ወይ በላዕቲ ኤርትራ ዝብሎም እሳቶም ከምኣቶም ዓይነት ብዙሓት ኢትዮጵያውያን ኣይትርኢ። ኤርትራ ከም ጎረቤቶም ሃገር ከም እቲ ህዝቢ ንዕኦም ብብዙሕ ነገራት ብታሪኻዊ ምቅርራብ ከም ዘለዉ ልክዕ ከም በዓል ሱዳን ከም በዓል ጅቡቲ ከምኡ ገይሮም ይርእይዎ ከም ዘለዉ ይፈልጥ። ካብቶም ብዙሕ ግዜ ተመላላሲ ናይ ኢትዮጵያ እውን ስለ ዝኾንኩ ምስ ብዙሓት ኢትዮጵያውያን እውን ስለ ዝዛረብ ይፈልጦ፣ እሳቶም እውን ከምኡ ይብሉ። ኣብዚ ግዜ እዚ ዋላ እውን ካብቲ ውግእ ካብ ዝጅምር ኣትሒዙ ኤርትራውያን ስደተኛታት ኣብ ኢትዮጵያ ንኣዝዩ ከቢድ ሽግር ከም ዝተቓልዑን ንሞትን ንማህረምትን ደጊምካ እውን ስደት ናብ ኢትዮጵያ ናብ ኣዲስ ኣበባ ማእኸል ማለት እዩ ንሱዳን እውን ክኸዱ ዝፈተኑ ብዙሓት ኣለዉ። ክሳብ ሰዓት እዚ እውን ብዙሕ መከራ ይወርዶም ከም ዘሎ ብUNHCR እውን ይግለጽ እዩ። ዋላ እኳ ዝድንጉ እንተኾነ እቲ ሓበሬታ ካብኦም ማለት እዩ። ብዝተፈላለዩ ኤርትራውያን እውን ይግለጽ ኣሎ እሞኒ እዚ ብዓይኒ ሕጊ ናይ ስደተኛታት ክረአ ከሎ እንታይ እዩ ዝመስል? እንታይ እዩ መልስኻ? ካብቶም ሓደ ነቲ ማሕበረሰብ ዓለም ነዚ ቆላሕታ ክገብረሉ ከም ዘለዎ ክርስዖ ከም ዘይብሉ፣ ስለምንታይ እቲ ማሕበረሰብ ዓለም እውን ኣካል ናይቲ ወይ ድማ ተረቢሹ እንዲ በቲ ፕሮፓጋንዳ ዝግበር፣ ካብ ደገ መዓት ኢሜይላትን መዓት ጋዜጣዊ መግለፅን መዓት ደብዳቤታትን እንዲ ዝስደዶም፣ ገሊኡ ካብ ሓቂ ዝረሓቐ፣ ሓደ ክልተ ድማ ሓቂ ዘለዎ። ስለዚ ንሕና እውን ናይቶም ኤርትራውያን ኣብ ውሽጢ ኣብ ኢትዮጵያ ኣብ ዞባ ትግራይ ዘለዉ ኣብዚኣቶም ኣብ ርእሲኦም ዝወርድ ግፍዒ፣ ንምሳሌ ኣብዚ ቀረባ ግዜ ማይ ዓይኒ በዓል ሽረ ገለ ብፅሑፍ ይኹን ብኣካል እውን ኣነ ይኹን ካልኦት ሰባት ኤርትራውያን ዲፕሎማት ይኹኑ ከምኡ እውን ናይ ሁማን ራይትስ ኣክቲቪስት ወይ ተንቀሳቐሲ መሰል ናይ ኤርትራውያን ዝከላኸሉ ደቂ ሰባት ብሓንሳብ ኮይንና ንUNHCR ብዛዕባ እቲ ዘለና ንዓና ምዕዝምዛማት ወይ ድማ ሻቕሎት ሓቢርና እቲ ዘሎ ንሕና ንፈልጦ ሓበሬታታት እውን ካብቲ ከባቢ እውን ስለ ዝመፀና ብድምፂ ይኹን ከምኡ እውን ካብቲ ናይ ኢትዮጵያ ትካላት እንዳውፃእና ንረኽቦ ሓበሬታታት ስለ ዘሎ ነዚ ኩሉ ንዓቶም ነሰንዩ ንሕብሮም ድማ ስለ ዘይፈልጥዎ ጥራይ ከይኮነ ናህና መርኣያ ጨዋንነት ናህና እውን ስለ ዝኾነ መሰልና እውን ስለ ዝኾነ እዞም ሰባት እዚኣቶም ብክልተ ዓለም ለኻዊ ሕጊ ዝከላኸለሎም ፅላል ኮይኑ ፅላል ኣለዎም። ንሱ ከዓ እንታይ እዩ? ሓደ መሰል ኣለዎም። ፖለቲካዊ ዕቑባ ሓቲቶም ዝነበሩ እዮም። ዋላ ኩሎም ዳ ይፃረዩ እምበር UNHCR ኣብቲ ካምፕ ዝነበሩ እዮም። ስለዚ እዚ ይከላኸለሎም እቲ ዓለም ለኻዊ ስምምዓት ናይ መሰል ናይ ዕቑባ ምሕታት። ካልኣይ እቲ ናይ ኩናት ቅጥዕታት ወይ ናይ ኩናት ሕጊ ሁማኒታርያን ሎው ዝበሃል እሱ ከዓ ንደይተዋጋእቲ ኣካላት ኣብ ጥቕኦም ንምሳሌ ይፈልጥ ኣነ ገሊኡ ካብዚ መዓስከራት ወይ እዞም ኤርትራውያን ዘለዎም ደይ መደይ ካብቲ ጥቕኦም ዝስራሕ ድፋዓት፣ እቲ ድፋዓት ከዓ ናብኡ፣ እቲ ነቲ ድፋዕ ከጥቅዕ ዝደሊ ሓይሊ ድማ ናብኡ ገፁ ይትኩስ። እዚ ነውሪ እዩ፣ ፅያፍ እዩ፣ ምስ ሕጊ ዝሳነ ነገር ኣይኮነን። ስለዚ በዚ ኣጋጣሚ እዚ ነቲ ዓለም ማሕበረሰብ ዓለም ጥራይ ምሕባር ምልማን ጥራይ ከይኮነ፣ እዚ እውን ንመንግስቲ ኢትዮጵያ ከቕርብሉ ከም ዘለዎም፣ ንመንግስቲ ኢትዮጵያ እውን፣ ንመንግስቲ ኢትዮጵያ፣ ንመንግስቲ ኤርትራ ደብዳቤታት ፅሒፍና፣ ከምኡ እውን ንምምሕዳር ትግራይ ሓደ ኣብ ተፈላለየ ኣጋጣሚ ኣነ ክልምን ፀኒሐ። እሱ ከዓ እንታይ እዩ? እሳቶም እውን እቲ ሰራዊት ናቶም ስቕ ኢሉ ክርኢ የብሉን። ስለምንታይ? ከምቲ ቅድም ዝበልካዮ፣ ሕውነት ስለ ዝበሃል ኣብ ናይ ትግርኛ መዝገበ ቃላት ስለ ዘሎ ጥራይ ኮንካ እንትብሎ፣ ናይ ብሓቂ ሕውነት ከተርኢ እንድሕር ኮንካ፣ ሕድጊ እዞም ሰባት እዚኣቶም እዚ እሶም ኣይኮኑን ተዋጊኦምኻ፣ እንድሕር ተዋጊኦምኻ ኮይኖም፣ እሶም ኣይኮኑን ምሳኻ ዝዋግኡ ዘለዉ። እቲ ኩናት ወይ እቲ ቁርቁስ ኣብ መንግስቲ ፌደራል መንግስትን ኣብ መንጎኦምን እዩ። ስለዚ ንምንታይ እዮም እቶም ኤርትራውያን ዋላ ሓንቲ ዘይብሎም ዓዶም ገዲፎም ዝመፁ፣ ንስደት ተገዲዶም ንምንታይ እዮም ነዚኦም ኣዳይ ትገብሮም? በዛ ኣጋጣሚ እዚኣ እውን ንዓቶም ክልምኖም ይደሊ። ፅቡቅ ተግባር ኩሉ ግዜ ፅቡቅ እዩ። ንፅባሕ ንግሆ ክመፅእ ዝኽእል ክልታዊ ዝምድናታት እውን የቃልሎ እዩ፣ እንድሕር ብዙሕ ክትሰሓሓብ ዘይፀኒሕካ። ስለዚ ካብዚ እውን ንሳቶም ኣብዚ እውን ክሕግዙ ከም ዘለዎም ህዝቦም ስለ ዝኾነ፣ ነቶም ሓደ ክልተ ምልሻ ድዮም፣ ሓደ ክልተ ጎምበለታት ድዮም፣ ብረት ሒዞም ናብቲ ካምፕታት ኣትዮም ሞባይል ቴሌፎን ድዮም ወይ ድማ ሰባት ዘሳቕዩ፣ ነዚኣቶም እውን ተቆጠቡ ክብልዎም ሓላፍነት ኣለዎም። ብሕጊ ይኹን ብዓይኒ እቲ ሕልና ዝበሃል ነገራት። ናይ መጨረሻ ኤርትራውያን ድማ፣ ያ፣ ቀጽል። እቶም ኤርትራውያን ድማ ዓቢ ሓላፍነት ኣለና። ካባይ ካባኻ ጀሚሩ እተን ብሕልፊ እቶም ንሕናስ ናይ ህዝቢ ኤርትራ ቴሌቪዥን ኢና፣ ጋዜጣ፣ ናይ ዌብሳይት ኢና፣ ራድዮ ኢና ገለ መለ ዝብላ፣ እሳተን እውን ካብቲ ፕሮፓጋንዳ ወፂአን እቲ ዝግፋዕ ዘሎ ጎነን ተድጥምቶ ፅቡቅ ነይሩ። ስለምንታይ ኣብ ብዙሓት ናይ ኤርትራውያን መራኸቢ ብዙሓን ናይ ኤርትራውያን ኣይትሪኦን እቲ ግፍዕታት። ኣብ ምንታይ ደኣ ትሪኦ? ኣብዘን ውሕዳት ሰባት ዝከታተለን ዩቱብ ወይ ቻናላት ኣብአን ትሪኦ። ንምንታይ እንተን ሜይንስትሪም ወይ ድማ ተን ሜይንስትሪም ኢና ዝብላ ንዝበዝሕ ኤርትራ እውን ሓውፎ ኢና ዝብላ ዜናታት ኣየቕርብኦን። ስለዚ እሳተን እውን ነቲ ሕቶ ናይ ኤርትራውያንን ናይ ኤርትራን ቆላሕታ ክብኦ ካብቲ ጓል ነገር ምልስ ኢለን ናብቲ ቀንዲ ነገር ክኣትዋ ይልምነን። እወ፣ ንዓና እውን ስለ ትምልከት ተቐቢልና ኣለና። ኣነ ተቐቢለ ኣለኹ ብውልቀይ እንተወሓደ። ናይ መጨረሻ ሕቶ እያ ክትከውን ዘላትኒ። እቲ ብናይ ኣብይ ኣሕመድ ተኹሲ ጠጠው ናይ ምባል ስጉምቲ ምስ ተወሰደ፣ ድሕሪ ቁሩብ መዓልታት ህወሓት ሓደ ሸውዓተ እንታይ ይበሃል ዘለዎ ሸውዓተ ስቴትመንት ኣውፂኡ ነይሩ እሞ ሓደ ካብኡ ከዓ ጠጠው ክንብሎ እንድሕር ኮይና ናብቲ ቅድሚ 8 ወርሒ ዝነበረ ናይ ትግራይ መሬት ክምለስ ኣለዎ ዝብል ቅድመ ኩነት ኣቕሪቡ ነይሩ፣ ኣብ መንጎ እቲ ብዙሕ ማለት እዩ። እዚ ማለት ከዓ ባድመ እውን ኣብ ኢትዮጵያ ስለ ዝነበረት፣ ብወገን ትግራይ እውን ትመሓደር ስለ ዝነበረት ናብኡ ክትምለስ ኣለዋ ማለት እዩ እቲ ጠለብ። ሕጂ ከምቲ ዝበሃል፣ ከምቲ ክትገልፀለይ እውን ዝፀናሕካ፣ ብዲፕሎማስያዊ ፀቕጥታት እንድሕር ደኣ ወፂኦም ኮይኖም ወይ እቲ ኩናት እንድሕር ጠጠው ኢሉ ኮይኑ፣ ከምኡ ጌርካ ቅድመ ኩነት ምቕራብ ከ ነቲ ኩናት ምቕፃል ዶ ኣይኮነን? ነቲ ኩናት ምቕፃል ከ ንኤርትራ ምውራር ባድመ ክትመልስ ኢልካ ካልእ ስጉምቲ እውን ምውሳድ እንታይ ዓይነት ሳዕቤን ይህልዎ ብዓይኒ ሕጊ፣ ብዓይኒ ዲፕሎማሲ፣ ብዓይኒ ፖለቲካ? እታ ሕቶ ናይ ባድመ ዋላ ናይቲ ካልእ ኣካል ናይ ኤርትራ መሬት ናይ ኤርትራ እሞ ማሕበረሰብ ዓለም በቲ ፍርዲ እውን ንዓና ተበየነና ኣብቲ ጣውላ ከማን ኣይቀርብን። ስለምንታይ? እቲ ክርክር ምሳና ኣይኮነን። እቲ ክርክር ኣብ መንጎኦም እዩ። ኢትዮጵያውያን ናቶም ረፅሚ፣ ናቶም ዘሎ ግርግራት ብሰላም ክፈትሕዎ ኣለዉ። ጎረቤትና ስለ ዝኾነ፣ እዛ ዓባይ ሃገር ከይትፈርሰና ጸጋ እውን ስለ ዝኾነ፣ ጎረቤት ኢትዮጵያ፣ ጎረቤት ሱዳን፣ ጎረቤት ጅቡቲ፣ ጎረቤት ሶማልያ፣ ሶማሌላንድ ምዃንና፣ ሱዳን፣ ሳውት ሱዳን ምዃንና፣ ጸጋ እዩ ንዓና። ስለዚ እዘን ሃገራት እዚኣተን ክፈርሳ፣ ብሕልፊ ድማ ኢትዮጵያ ትኣክል 110 ሚልዮን ህዝቢ ዘለዎ ዓባይ ዕዳጋ፣ ዓባይ ሃገር፣ ናይቲ ዞባ ጎምበለ ኢትዮጵያ ምፍራሳ ንዓና ኣየርብሓናን እዩ። ስለ ዘየርብሓና እሞ እዞም ኣህዛብ እዚኣቶም ድማ ታሪኻዊ ምትእስሳራት፣ ልክዕ ከም ሱዳን ታሪኻዊ ምትእስሳራት ስለ ዘለዎም ምሳና፣ ብጽቡቕ ንኽፍታሕ ኩሉ ኤርትራዊ ተራ ክጻወት ኣለዎ። ንምሳሌ ንሰላም ሰለማዊ ሰልፊ ትወፅእ፣ ኣብ ኢትዮጵያ ዘሎ ዕግርግር ብዘተ ክፍታሕ ከም ዘለዎ ሰላማዊ ሰልፊ ትወፅእ፣ ከም ኤርትራዊ መርገፅካ እውን ተነፅር፣ ባንዴራ ሃገርካ ሒዝካ ትወፅእ። ሕቶ ናይ ባድመ ግን ሕቶ ናይ ኢትዮጵያውያን ኣይኮነን፣ ሕቶ ናህና እዩ። ስለዚ መሬት ናህና ብዕዳጋ ክወርድ ኣይክእልን እዩ። ናብቲ ዝነበርናዮ መሬት ኤርትራ ክንምለስ ኢና ኢልካ ምስ ኣብይ ኣሕመድ ኣይትዝትን ኢኻ። ንመሬትና ትደልዮ እንድሕር ኮንካ ምሳና ኢኻ ዝዝትን። ምሳና ክዝትን እንድሕር ኮንካ ከዓ በዛ ኣጋጣሚ እዚኣ ልኡላውነት ሃገር ኤርትራ ዋላ መንግስቲ እቲ ስርዓት ኣብ ኤርትራ ዘሎ ከማን ክጨርማ ኣይክእልን። ስለምንታይ? ንዕኡ ንቃወሞ ሰባት እውን ኣለና። ንዝኾነ ዓይነት ሕቶ ናይ ኤርትራ፣ ናይ መሬት ናይ ኤርትራ ኣብ ክርክር ንኸይኣቱ። ስለዚ ተዋህበና መሬትና ናህና እውን ስለ ዝኾነ፣ ናህና እዩ ኢልና እውን ክንማጎት ስለ ዝጸናሕና፣ ብካርታታት ድዩ፣ ብታሪኽ ድዩ፣ ብስምምዕ ሰነዳት ናይ መግዛእታዊ ሓይልታት ዝነበራ ካርታታት ከነቕርብ ጸኒሕና ኢና። ስለዚ ካብቲ ናህና ንሕና እንተኾይና ኢና ክንወፅእ። ኢትዮጵያውያን መመሬቶም ፍሉጥ ካልኦት ኢትዮጵያውያን ዝወሰደሎም መሬት ናይ ተጋሩ ኣሎ እንድሕር ኮይኑ ኣብ መንጎኦም ክፍታሕ ዝኽእል ደቂ ሓንቲ ሃገር ስለ ዝኾኑ፣ ከምዚ ንዓይ ዝርዳእኒ ድማ ልክዕ ከምዚ ኣብ ኤርትራና ንነብሮ፣ እንድሕር ኤርትራዊ እንድሕር ኮንካስ ኣብ ዝኾነ ሃገር፣ ኣብ ዝኾነ መሬት ክትነብር ትኽእል ኢኻ፣ ኣብ ዝኾነ መሬት ክትሓርስ ትኽእል ኢኻ። ስለዚ እሱ ንዖም ዝምልከት ኮይኑ ይገድፈሎም፣ ከም ቅድመ ኩነት ከቕርብዎ ይኽእሉ እዮም። ሕቶ ናይ ኤርትራ፣ ናይ ባድመ፣ ናይ መሬት ኤርትራ ገለ መለ ግን ከም ቅድመ ኩነት ምቕራብ ንገዛእ ርእሱ ንዕኡ ዕሽነት እዩ። ስለምንታይ? ምስ ኩሉ ኤርትራዊ ዋላ ምስቲ ስቕ ኢሉ ዘሎ ከማይ እውን፣ ኣብቲ ፕሮፓጋንዳ ናይትን ናይትን ደይኣተወ ዋላ ንዓይ ኢኻ ተራስነኒ። ስለምንታይ? ዋላ ኣነ እየ ወፅየ ንክቃወም ትግድደኒ ማለት እዩ። ንምንታይ ክዝተ ብዛዕባ መሬትና? ንሕና እኮ ኣካል ኢትዮጵያ ኣይኮናን። ኣካል ኢትዮጵያ ስለ ዘይኮንና ኢና ድማ ካብ ባድመ ውፁልና ክንብሎም ፀኒሕና። ብደይ ወዓል ሓደር ክወፁ ነይርዎም። እቲ ስምምዕ፣ እቲ ብይን፣ እቲ ፍርዲ ምስ ተዋህበና፣ በንፃሩ እኳ ደኣ እቲ ብይን ምስ ተዋህበና ኮፍ ኢሎም ፀኒሖም። ሕጂ ግን ወፂኦም ናብኡ ንክምለሱ፣ ህዝቢ ኤርትራ ከፊቱ ንዑ ተመለሱ፣ ግፍዒ። ሕጂ እውን ዝኾነ ዓይነት ናይ ብድዐ መልሓስ ግፍዒ ኣብ ህዝቢ ኤርትራ፣ ኣብ ታሪኽ ኤርትራ ደይ ምፍፃም ናህና ስለ ዝኾነ፣ ንሕና ኣብ መሬትና ኣለና፣ ንሳቶም ኣብ መሬቶም ኣለዉ። ንክዝትዩ ግን ሰናይ ንምነየሎም። ዝከኣል ነገር እንድሕር ኣሎ እንድሕር ኮይኑ ክንገብሮ ንኽእል፣ ንሕና ከም ኤርትራውያን ከዓ ንሕግዞም። ያ፣ ሓንቲ ሕቶ ክውስኽ ተፍቅደለይ ዲኻ? ሕራይ። ያ፣ የቐንየለይ። ንነዊሕ፣ ዝሓለፈ ዓመታት፣ ሓሙሽተ ሽዱሽተ ዓመታት ምናልባት፣ እንተብዚሕና እንተውሒድና ማለት እዩ፣ ኣንጻር ናይ ኤርትራ ስዋኣት፣ ጸርፍን ዘለፋን ምንእኣስን ክካየድ ጸኒሑ እዩ ብቓልዕ። ንገለ ክፋል ናይ ህዝቢ ኤርትራ እንዳጸረፍካ እንዳወረድካ እውን፣ ብዙሕ ክበሃል ጸኒሑ እዩ፣ ኣብዚ ማሕበራዊ ሜድያ ኣብ ደገ ማለት እዩ። እዚ ብዓይኒ ሕጊ ክረአ ከሎ፣ ብዘይካቲ መሰል ናጽነት ሓሳብካ ምግላጽ ማለት እዩ፣ ብዓይኒ ሕጊ ክረአ ከሎ፣ ከመይ ዓይነት ስጉምቲ ይውሰድ? እንታይ ዓይነት ግብረ መልሲ ይወሃቦ? እቶም ሰባት ከ ብሕጊ ክረአ ከሎ እቲ ዝብልዎ ዘለዉ ግቡእ ድዩ? ንዝተሰውአ ናይ ሓደ ህዝቢ በጃ ዝኾነ፣ ናይ ሓደ ህዝቢ ጅግና ዝኾነ ክትጸርፎን ክትዝልፎን፣ ንህዝቢ ንባዕሉ ኸ ብውሑድ ክኸውን ይኽእል፣ ብብዙሕ ክትጸርፎን ክትነኣእሶን ብዓይኒ ሕጊ ከመይ ይረአ? ኣብዚ እቲ ቅዋም ኤርትራ፣ ኤርትራ ቅዋም ኣለዋ ኢለ እንዴ ደኣምን። ስለምንታይ? ቅዋምና ነዲፍና፣ ቅዋማዊ ባይቶ መሪፅና፣ ተቅዋማዊ ባይቶ ድማ ስለ ዘጽደቆ ነቲ ቅዋም ኣብ ትግባሬ ዘየውዓልዎ ኣካላት ኣለዉ። ብኸምኡ ድማ ይነቕፎም ንስርዓት ኣስመራ። እዚ ግን ስለ ዘሎ፣ እቲ ድንጋጌታት ድማ ንጹር እዩ። እዞም መጻኢና ሓደ ዝኾነ ኤርትራውያን ነዊሕ ኣስካሕካሒ ዝኾነ ታሪኽን ጅግንነትን ዝፈጸምና፣ ብሓንሳብ ንክንነብር ማሕራ ዘለና፣ ብሓንሳብ ኮይንና ቅዋም ነዲፍና ኢና። ኣብቲ ቅዋምና እንታይ ንብል? ኤርትራውያን ዘብለና ነገራት እንታይ እዮም ኢልና ክንትንትን ከለና፣ ሓደ እቲ ሎያሊቲ፣ እቲ ፍቕሪ ሃገር እዩ። ምስቲ ፍቅሪ ሃገር ተታሒዞም ዝኸዱ ድማ ካብቶም ልኡላውነት ሃገር ኤርትራ ምክልኻል፣ ንቅዋም ኤርትራ ምክልኻል፣ ንመንፈሱን ንናቱ ፅሑፋትን ወይ ኣቃውማ ንዓቱን ኣንፃሩ ጠጠው ንኸይትብል ካብቶም መለለይታት ህዝቢ ኤርትራ ዝበሃላ ድማ ሓንቲ ካብኣተን ድማ ባንዴራና እዩ። ባንዴራ ምቅፃል ነቲ ከምታ ቅድም ኢለ ዝበልክዋ ኣብ መእተዊ መግለፂ ኢና ዘሎ እቶም ናይ ሓባር መፃኢና ጅግንነት ንክንሰርሕ ብዙሓት በጃ ዘሕለፍና ነዚኣቶም ምትንካፍ ከዓ ሕጋዊ ኣይኮነን። ስለዚ ኣንፃር ቅዋም ምኻድ ዓብ ገበን እዩ። ስለምንታይ? ንሓደ ገንዘብ ተለቂሕካ ገንዘብ ስለ ዘይከፈልካሉ ይኮነን። እንታይ ደኣ ኣንፃር እቲ ኤርትራውነት ዝበሃል ወይ እቲ መሓውር ናይ ኤርትራውነት ነዚ ትኸይድ ስለ ዘለካ የሕትተካ እዩ። ብዝመፅእ ዘሎ ሓድሽ ሕጊ ዝንደፍ ኣይኮንካን ትሕተት። እንታይ ደኣ እዚ ቅዋም እዚ፣ እዚ ዘሎ ቅዋም ይሓተካ እዩ። ስለዚ እቶም ኤርትራውያን ኣብ ከምኡ ዓይነት ገበን ክኣትዉ የብሎምን። ክትሓርቕ ትኽእል ኢኻ፣ ክመረካ ይኽእል እዩ። ብማእከላይ ባሕሪ ጌርካ፣ ፍቆዶ በረኻን ከርተትን ክትብል ትኽእል ኢኻ። ባሕርን ብፆትካ ኣብ መገዲ እውን ገዲፍካ ኣሕሊፍካ ህይወቶም ዝሓለፉ ክህልዉ ይኽእሉ እዮም። እዚ ግን ኣይክወስደካ የብሉን ንባንዴራ ሃገርካ ንኸተነድድ ወይ ናይ ስዋእት ኣሕዋትካን ኣሓትካን፣ ናቶም ሰርቲፊኬት ቀዲድካ ንኸተቃፅል። ስለምንታይ? ካልኦት ገበን ፈፂሞም ኢልካ እንዳሓተትካ ከለካ ንስኻ ገበን ምፍፃም ንክልተ ነገራት፣ ክልተ ጌጋ ንሓደ ነገራት ቁኑዕ ኣይገብርዎን እዮም። ስለዚ ካብዚ ጌጋ እዚ ምቁጣብ እታ ባንዴራ ክብርትን ፍትውትን እሞ ብዙሓት ከርተት ዝበልናላ ባንዴራ ስለ ዝኾነት ነዛ ባንዴራ እዚኣ ክነኽብራ ኣለና። ብሕልፊ ከዓ ነቶም ስዋኣትና። ያ፣ ዝነበረኒ ሕቶታት ወዲአ ኣለኹ። ተወሳኺ ክበሃል ዝግብኦ ነጥብታት እንድሕር ኣሎ ዕድል ክበካ እሞ ክትጠቕሰን፣ እንድሕር ዘይኮይኑ ኣብ ካልእ ግዜ ብካልእ ኣርእስቲ ክንራኸብ፣ ብተመሳሳሊ ኣርእስቲ ብሕጊ ዲፕሎማስን ዝምልከት ክንራኸብ ተስፋ ገብር። ንሎሚ እንዳወዳእኩ እየ ኣነ። ኣነ እውን ብጣዕሚ የቐንየለይ። ንሃገር ኤርትራን ንህዝቢ ኤርትራን ጎይታ ኣስፊሑ ይባርኽ። ኣሜን። የቐንየለይ።